ሰላም ከመይ ተምሽው ዝኸበርኩም ተኸታተልትና ሕዚ ድማ ዜናታት ቢዝነስ ሒዝና ቀሪብና ኣለና። ሓቢረኩም ዝፀንሕ ለብታ ብርሃን ገብረ መድን ናብ ፈላማይ ዜና ክሰግር ትካል ልቕሕን ዕቋርን ደደቢት ማይክሮ ፋይናንስ ጨንፈር ሑመራ ስሉጥ ግልጋሎት ብዝህብ ቴክኖሎጂ ዝተሓገዘ ስራሕ ምጅመራ ከመ ዘሐጉሶም ነበርቲ ከተማ ሰቲት ሑመራ ገሊፆም። እታ ትካል ሕብረተሰብ ባህለ ምዕቋር ብምዕባይ ቁጠባዊ ተጠቃምነት ንኸማዕብል ትሰርሕ ከም ዘላ ኣፍሊጣ። ንፀብጻብ ጎይቶም ተኸስተ ሰሎም በርሀ ትካል ልቓሕን ዕቋርን ማይክሮፋይናንስ ደደቢት ጨንፈር ሑመራ ኣብቶም ዝሓለፉ ዓመታት ኣብ ትግራይ ማሕበረ ቁጠባ ዕቤት ክረጋገፅን ባህሊ ቁጠባ ክዓብን ዝለዕለ ፃዕሪ ትገብር ከም ዝነበረት ነበርቲ ከተማ ሰቲት ሑመራ ገሊፆም። እቶም ነበርቲ ሕዚ ድማ ደደቢት ኩሎ መዳይ ተጠቃምነት ሕብረተሰብ ንመርጋፅን ተወዳዳሪት ንምኳንን ዘመናዊ ቴክኖሎጂ ኣተኣታትያ ናብ ስራሕ ምእታዋ ከም ዘሐጎሶም ሓቢሮም። ኣብ ሰብስ ኣይስተናገድን ነይሩ ይጓተት እዩ ነይሩ ኣብ ካልእ ባንክታት ከይድካ ያው በዚ ናይ ሕጂ ቴክኖሎጂ ትሪኦ ዘለካ ብጣዕሚ ነጣፊ ዝስራሕ ነይሩ። ከም በዓል ባንኪ ሕጂ ከይድካ ወዲያው ከ ሰልጠካ። ሕጂ ግን ብጣዕሚ ደስ ይብል ብምርኣይ ብጣዕሚ ወሰና ይብሉ ናብ ማንም ቤተሰብካ ይኹን ንካሊእ ይኹን ተተሓላልፍ ትኽእል። ኣብዚ መፅሑ ከዓ ብጣዕሚ ዘሐጉስ እዩ። ሓስባ ዘለና ትግራይ ፅቡቅ ኣገልግሎት ክህብ እዩ ፅቡቅ ታራ ክህልዎ እዩ ዝብል ኣረኣየ ዘለና። እቶም ነበርቲ ምዕብልቲ ትግራይ ኣብ ምፍጣር ሕብረተሰብ ቁጠባ ባህሉ ክገብር ይግባእ ድማ ኢሎም። ካብ ብስክርቢቶ ሰብ ዝተኣጓጎል ዝነበረ ናብዚ ብምብፅሑስ ሳነስ ብጣዕሚ ደስ ዝብል በተለይ ምስታ ሕጂ ዝኒሄ ናይ ነታ ንምንያ ዘለና ትግራይ ዕቤታ ንምንያ ዘላ እዚ ትካል እዚ ከዓ ዓብዪ ታራ ክፃወስ ዝኽእል ምኳኑ እውን ኣእምን እየ። ኣካየዲ ስራሕ ትካል ልቓሕን ዕቋርን ደደቢት ማይክሮፋይናንስ ጨንፈር ሑመራ ኣይተ ሽሻይ ኣለህኝ ደደቢት ማይክሮፋይናንስ ፀገማት ሕብረተሰብ ትግራይ ኣብ ምቅላል ትሰርሕ ከም ዘላ ገሊፆም። ደቂ ኣንስትዮ ንመናእሰይ፣ ንሓረስታይ፣ ንኢንቨስትመንት፣ ንሞዴል ተሸጋገርቲ፣ ንደቀቕትና ንኣሽተይን ዝተፈላለየ ሰርቪስ እናሃበ ዝመፀ እዩ። ብርክት ዝበለ ናይ ምዕቋር፣ ናይ ልቓሕ፣ ናይ ሓዋላ፣ ናይ ሲፒኦ፣ ናይ ቸክ፣ ዝተፈላለዩ ናይ ጥሮታ እዚኣቶም ሰርቪስ እናሃበ ዝመፀ እዩ። ካብ ልሙድን ባህላዊ ኣሰራርሓን ብምውፃእ ስሉጥ ግልጋሎት ንምሃብ ናብ ተግባር ከም ዝኣተውቱ ድማ ወሲኾም ኣረዲኦም። ግልጋሎት ኣዋሃና ዝደኸመ እዩ ነይሩ ማለት እዩ። ሕዚ ግን ያው ከምዚ ለማዓንቲ ትርእይዎ ዘለኹም ያው እቲ ናይ ኦንላይን ሲስተም ጀሚርና ኣለና። ደንበኛና ብኣግባቡ ክነተኣናግድ እቲ ዝነበረ ናይ ምቁጣብ ባህልና ብዝለዓለ መልክዑ ናብ ደደቢት ኩሉ ሰብ ክዓስል ጌርና ዝደልዮ ኣገልግሎት ኣብ ዝደልዮ ቦታ ከይዱ ክጥቀም ንምግባር ያው እቲ ሲስተም ለማዓንቲ ኣታቲና ጀሚርና ኣለና። ካል ዕቋርን ልቓሕን ደደቢት ጨንፈር ሑመራ 4271 ዓማዊል ከም ዘለዋ ድማ መረዳእታ እታ ትካል የመላኽት። ማሕበር ኣክስዮን ንግዲ ኖርን ስታር መንገዲ ኣየር ከም ዘጣይሽ ኣፍሊጡ። መስራት እቲ ትካልን ምክትል ኣካባቢ ቦርድ ኣይተመኮነን በየነ እቲ መንገዲ ኣየር ናይ ምጣሽ ሓሳብ ክመፅእ ዝኽኣለ ኣብ ኢትዮጵያ ዘፈር ውልቀን ኣብ ኢንዳስትሪ ኣቪሽን ንምውፋር ዘበረታት ሕግታት ብምውፅኦም ኣብ መንጎ ኢትዮጵያን ኤርትራን ሰላም ክወርድ ብምኽኣሉን ከም ዝኾነ ገሊፆም። ኣብ መቐለ ማእኸል ብምግባር ዝንቀሳቐስ እቲ መንገዲ ኣየር ንኢትዮጵያን ንዝተወሰኑ ሃገራት ምብራቅ ኣፍሪቃን ዘባፅሕ በረራ ከም ዝህልዎ እውን ገሊፆም። መንገዲ ኣየር ኖርንስታር ምስ መንገዲ ኣየር ኢትዮጵያ ተሓጋጊዙ ብምስራሕ ኣብቲ ዓውዲ ስራሕ ከዋፈር ከም ዝደሊ እውን ገሊፆም። እቲ መንገዲ ኣየር ንምጥያሽ 3.8 ቢልዮን ብር ከም ዘድሊ ዝገለፁ እንትኾኑ እዚ ንምምላእ ድማ ካብ 13 ባንክታት ውሽጢ ኣክስዮን እናተሸጠ ምዃኑ ገሊፆም። ዝተሓተ ዋጋ ኣክስዮን ብር 30,000 ዝለዓለ ዋጋ ድማ ብር 3 ሚልዮን ከም ዝኾነ እውን ተገሊፁ። ኢትዮጵያ ናብ ወፃእ ሰደድ ጌራ ካብ እትረኽቦ ሸርፊ ወፃኢ ናብ ውሽጢ ዓዲ ንእተእትዎ ጥረ ኣቕሓ ካብ 20% ንላዕሊ ክሽፍን ከም ዘይከኣለ ተገሊፁ። ሚኒስተር ንግድን ኢንዳስትሪን ኣይተመላኩ ኣለበል ኣብ ንግዲ ወፃእን ኣታውን ኣመልኪቶም ምስ ዝምልከቶም ኣካላት ዝተመያጡ ኮይኖም እዚ ሃገር ካብ ወፃእ ንእትዕድጎም ሸቐጣት ብዓመት 15 ቢልዮን ዶላር ከም ዘውፀአትን 3 ቢልዮን ዶላር ኣታዊ ከም ዝረኸበትን ኣፍሊጦም። ናይቲ ዘፈር ፀገም ብምርዳእ መፍትሒ ንምቕማጥ ኣብቲ ዓውዲ ምስ ዝተዋፈሩ ሰሃፍቲ መፍሬትን ዘተምክያዱ ፋና ፀብፂቡ።
زخبركم تخلاتلتنا حز دما كنتات عداغان شرف وطان تخلاتلنا نملس نايلهم معنت زينتات بيزنس زياتهم المسنيرهم نمكتالكم يمسكن دوام ليتي.